ዞሎ ኢንተርቴይንመንት። ሰላም ወሰናይ ንዓኻትኩም ይኹን ክቡራትን ክቡራንን ተኸታተልቲ ምስ ዞሎ ኢንተርቴይንመንት። ሎሚ ብምኽንያት ቅንያት ሃንሰ መስቀለ ምስ ኣካየዲ ናይዛ ቻነል ወዲ ምዘሎ ዕላል ከነካይድና። ቅድሚኡ ግን ንኩለኹም ተኸታተልቲ እዛ ቻነል ብሓፈሻ ንኩለኹም ኤርትራውያን ኣብ ኩሉ ኩርናዓት ዓለም ትርከቡ ድማ ርሑስ ቅንያት ሃንሰ መስቀለ ይግበረልኩም ክንብለኩም ንፈቱ። ናብቲ ዕላልና ከስከረኩም እየ። ወዲ ምዘሎ ርሑስ ኣውደ ዓመት፣ ርሑስ ቅንያት ሃንሰ መስቀል። ኣሜን፣ ኣሜን። ርሑስ ኣውደ ዓመት ንዓኺ። እንኳዕ ኣብፅሓና። እንኳዕ ኣብፅሓና። ክሳብ ሕጂ እኳ ብዙሕ ቃለ መሕትታት ኣካይድካ ክትከውን ትኽእል እንዲኻ። ሎሚ ግን ብፍልይ ዝበለ ሓፈሻዊ ዕላል ምስ ስራሓትካ፣ ምስ ናይ ክሳብ ሰሪሕካየን ዘለኻ ቻነልካ ክሳብ ሕጂ ኣብ ከመይ ኩነታት ኣላ ኢና ከነዕልል። ቅድሚ ግን ምኽንያት እዚ ኣውደ ዓመት ክትብሎ ትደሊ እንተልዩ ዕድል ክህበካ መጀመርያ። እዋ፣ ሕጂ ብዙሕ ግዜ ከም ዝበልክዮ እቲ ናይ ቃለ መሕተት ምግባር ገለ ምናልባት ነቶም ሰማዕቲ ስልቾም ከይከውን ከዓ ቁሩብ የሰክፈን እያ። ምኽንያቱ ተደጋጋሚ ስቕ ኢሉ ሞኖቶኖስ ዝኾነ ነገራት ከይተምፅእ ትፈርሕ፣ ነቲ ሰብ ለውጢ ይደሊ እቲ ተዓዛባይ። ብኡ መጠን ሕጂ እዚ ናትኪ ሕጂ ክንሰምዖ ተዳሊና ዘለና ፍልይ ዝበለ ኢልክዮ እንታይ ምዃኑ ክሰምዖ ብሕጂ። ካልእ ግን ኣውደ ዓመት ብጣዕሚ እየ ዘኽብሮ። ኣውደ ዓመት ከዓ ደስ ኢሉና ንህዝቢ ኤርትራ ብምሉኡ ዝኾነ ፍኹስ ዝበለ ኣውደ ዓመት ኣሕሊፍና ነሕልፍ ኣለና ኸዓ። ሕጂ እቲ ካብ ዮሃንስ ክሳብ መስቀል ብምሉኡ ኣውደ ዓመት ስለ ዝኾነ ነሕልፍ ኣለና ዝብለኪ ዘለኹ ማለት እዩ። ኦኬ። ቅድሚ ኩሉ እስከ መዓልታዊ ህይወትካ እንታይ ይመስል? ንጎትሲ ኢልካ ካብ ዓራትካ ክሳብ ስራሕካ ዘሎ መዓልታዊ ህይወትካ እንታይ ይመስል? መዓልታዊ ህይወተይ መብዛሕትኡ ከም ዝኾነ ሰብ ስሩዕ ኣይኮነን። ክሰርዖ ዋላ እንተፈተንኩን ሕጂ ሳምታይምስ እንታይ ይገብር? ንግሆ ናይ ድቃስ ልምዲ ይብለይ። ንግሆ ተስየ ስፖርት እየ ዝኸድ። ስፖርት ሰሪሐ ነብሰይ ተሓፂበ ናብ ካልእ ስራሕ ይኸይድ ማለት እዩ። ሳምታይምስ ለይቲ እውን ድቃስ ኣይመፀንን። ሰዓት 3 ተስየ ኣብ ምንባብ ምፅሓፍ ገለ ይኣቱ ማለት እዩ። ሽዑ እቲ ሰዓት 6 ንስፖርት ከይደ፣ ካብ ስፖርት ኮሪሳ ኣብ መዓልታዊ ህይወት ንጥፈት ይኣቱ ማለት እዩ። ሕጂ ዝተሰርዐ ካብዚ ናብዚ ኦፊስ ሃወርስ የብለይን። ባዕለይ ኣብ እታ ኦፊሰይ ኣብ ርእሰይ እያ። ባዕለይ ባህ ዝበለኒ ሰሪሐ ዝኸይድ ማለት እዩ። ከም ዝገጠመካ ከም ዝሰለጠካ ኢኻ ማለት እዩ። ኖ፣ ከም ዝገጠመኒ ከም ዝሰለጠኒ ዘይኮነስ ዝተመደቡ ናይ ኣርት ስራሕቲ ኣለውኒ። ይዓምም ዝርከብ ሰብ ተለኒ ከምኡ እንተዘየለኻ ቁሩብ ኢንጆይ ገይረ ገዛ ይምለስ ማለት እዩ። ገዛይ ተመሊሰ ሕጂ ልሙድ ነገር ኣሎ። ካብቲ ድሕሪ ምሳሕ ዝግበር ኣብ ገዛ ኩሉ ግዜ ቡን ኣሎ። እዚአን ዕምባባታት ደቂቃ ኣለዋ። ቡን ኩሉ ግዜ ኣላ። ሕጂ ኣይትስገርን እያ። እሳ ሕጂ ትሻሞን እያ። ዋላ ንድቃስ ከማን ቀትሪ ክድቅስ ዝግባእኒ ኣይድቅስን። ኣብኡ ከለኹ ሕጂ ዝፀሓፍ ገለ ሕዝ ማለት እዩ። ቡን ሰቲ ምስ መሰየ ኸ ከም ዝኾነ ነገር ማለት እዩ። ኦኬ፣ ፅቡቅ። ስለዚስ ካብቶም ኣርቲስት ፍልይ ዝበለ ህይወት ኣይኮነን ፅቡቅ ካባኻ ማለት እዩ። እ? ካብቶም ኣርቲስት ፍልይ ዝበለ ህይወት ኣይኮነን፣ ኣብ እቲ ስራሕትካ ኢኻ ፀሚድካ ትውዕል። ኣርቲስት ከመይ ድዩ ስርሑ? ከምዚ ፍሉይ ናይ ስራሕ ሰዓታት፣ ናይ ልምምድ ግዜ፣ ናይ ስራሕ ግዜ ገለ ኢሎም ይፈላለይዎ ዝብል ሓሳብ ክህሉ ይኽእል ይኸውን ድዩ? ከምኡ እዩ ማለት እዩ። ከምኡ እኮ ኣይኮነን። ናይ ኩሉ ከም ኩሉ ኣርቲስት ማለት እዩ። ስራሕ ብውሱን ተመፂእካ ኢኻ ሽዑ እቲ ናይ ልምምድ ምስቶም ሰባት ሰዓት ክንደይ ኢኻ ክትለማመድ፣ ሰዓት ክንደይ ትራኸብ፣ ናይ ስእሊ ግዜ ሰዓት ክንደይ፣ እቲ መደባት ሽዑ ውፂኻ ክትሰርሕ ትኽእል ኢኻ። ግን ድሕር ዘይሃልዩ ዝኾነ ነገር ኣብ ከምዚ ዝበልኩኺ ተዓጊትካ ኢኻ ትኸይድ ማለት እዩ። ፅቡቕ። ምናልባት ፍልይ ዝበለ እንተበልኩኻ ካብ ፍሉይ ዘይኮነስ ካብ ጥበብ ኣይንወፅእ ኢና። ኣብኡ ክሳብ ዝሃለኻ እቲ ህይወትካ ምስኡ ተኣሳሰረ ክሳብ ዝኾነ ማለት እዩ። ምዘሎ ትብል ሳጓ መጀመርታ ንምንታይ እያ ወፂኣ ክትገልፀለይ ምደለኹ። ምዘሎ ኩሉ ግዜ እያ ትሕተት ዝገርመኪ። ብዝኾነ እቲ ናይ ምዘሎ ነገር ብዝተፈላለየ ይመስል እዩ። ጎረቤት ብጎረቤት ገለ ዝለገበት እያ። ኣብ ዓሌትና ምዘሎ ዝበሃል የብልና። ከምዚ ዋላ ኣደይሲ ኣነ ካብ ሜዳ ሒዘ ዝመፃኹ ሳጓ እዩ። ሕጂ ወዲ ምዘሎ እቲ ግርማይ ረሲዓቶ ወሳኒ ወዲ ምዘሎ ዶ ድዩ ወዲ ምዘሎ ከምዚ ወዲ ምዘሎ ምስ ተባሃለ ሽም እቲ ክሳይ ኣነ እውን ንነብሰይ ብዙሕ ኣይጥቀመሉን። እቲ ሰብ ከዓ ብኣ ስለ ዝፈልጠኒ ሕጂ ቁሩብ ለውጢ ይረክብ ማለት እዩ። ኣብ ናይ ዝባን ሕጊ ካራክተር ብጣዕሚ ዝበሃል ሕጂ ዝበዝሕ እቲ ዘይፈልጠኒ ብጣዕሚ እዩ ዝፅዋዕ። ሕጂ እቶም ናይ ብሓቂ ዝፈልጡኒ ቀረብተይ ከዓ ግርማ ኢሎም ዝፅውዑኒ፣ ገለ ከዓ እቲ ዝበዝሕ ወዲ ምዘሎ እዩ ዝፅውዕ ማለት እዩ። ዝባን ሕጊ ብኣብኡ ከላ ካብ ኣልዓልካያ ኣብኡ ዝተዋህበካ እቲ ካራክተር ብጣዕሚ ኣጨናቒ፣ ኣብ ሕብረተሰብና እውን ዘይቅቡል ዓይነት ካራክተር እዩ ነይሩ። ብሰንኩ ዝመፀካ ሕማቕ ርእይቶ ወይ ፀርፊ ኣሎ ዶ? ፀርፊ ብዙሕ እዩ። ፀርፊ ብዙሕ፣ እዚ ክዝክሮ ከማን ኣይክእልን ብብዝሒ ናቱ። ሕጂ መብዛሕትኡ የሕርቐካ እንዲ ግን ይፀልዎ ዶም ነይሮም የሐጉሶም እዩ። እዩ ድሓር ኣብቲ ፋይናል ናይቲ ስራሕ ኣብ ባይታ ምስ ረኣኽዎ ከምኡ ዓይነት ካራክተር እዩ ዝያዳ ሰብ ዝፈቱ መስለኒ። ጨካን ዓይነት ካራክተር። ጨካን ስቕ ኢሉ ጊንጢ ዝኾነ ነገር ገለ መታት ከምኡ ኣብ ብዙሕ ነገር ዋላ ንሕና እውን ኣብ ካልእ ክንዕዘብ ከለና ከምኡ ኢኻ ትፈቱ። ልኡም ዝኾነ ስቕ ኢሉ ለመም ኢሉ ዝኸይድ ብዙሕ ሰብ ኣየድህበሉን እዩ። ሕጂ በር ፀርፊ ዳ ክንደይ መቕብለኪ እየ። ገሊኦም ይሁዳ ኣብሉኻ፣ ገሊኦም ካርሙኻ ወጠጥ ይብሉ። ወረ ግን ክስታይ እዩ እቲ ስለ ትቕበሎ ሳ በቲ ናይ ኣርቲስቲክ ሸነኻቱ ርኢኻ እቲ ሰብ ካብቲ ፍቕሪ ወይ እቲ ካራክተር ብልክዕ ተላቢስካዮስ ነቲ ሰብ እውን ከሕርቖ ክኢሉ ኣሎ። ዋላ ንዓይ እኮ የሕርቐኒ እዩ ሳምታይምስ ክዋስኦ ከለኹ ወይኒ ክሳይ ሒዛ መፅያ ፓንትን ማልያን ሒዛ መፅያ እዚ መራሃጫ ገለ ክትብለኒ ከላ ካብቲ ተዋስኦ ውፅእ ይብል። ይሓርር፣ ናይ ብሓቂ ዝሓርር። ሕጂ ዋላ እሳ ትገብሮም ዝነበረት ንዓይ የሕርቐኒ ነይሩ። ኣነ ዝገብሮ ነቲ ሰብ ኣሕርቖ ነይሩ። ሕጂ ውታት በላይ ኣሎ። እቶም ካራክተራት ንዓይስ የሕርቑኒ እዮም ነይሮም። ኣነ ከዓ ንሰብ ተሕረቕኩስ ብዙሕ ዘብል ኣይኮነን ማለት እዩ። ድራማ ዓለም ስለ ዝኾነስ ድሕሪ እውን እታ ድራማ ቀፂላ ማለት እዩ። ዞሎ ኢንተርቴይንመንት። ነብሲ ይምሓር። ኣብ ጎደናታት ዝተፈጸመ ዘሕዝን ኣስካሕካሒ ሓቀኛ ፍጻመ። ብኸመይ ከም ዝጅምሮ ኣይፈልጥን እየ። ግዳይ ብልክዕ ኣበይ ከም ዘላ ትፈልጦ የብላን። ቁሩብ ገለ ዝርዳእ ነገር እንተነይሩ ግን ብመሓውራ ጨምዲዱ ዝሓዛ ሰብ ክቐትላ ይደሊ ምዃኑ ጥራይ እዩ። ብማእከል ከተማ ዘናውጽ ጥርዓን ኣውያታ እናስምዐት ኣትሪሩ ብምሓዝ ተሰኪምዋ ይጓዓዝ። ኣብቲ ጎደናታት ዝንቀሳቐስ ሰብ ክረድኣ ብዘይምኽኣሉ ብጣዕሚ የሕዚንዋ። ይኹን እምበር ተስፋ ከይቆረጸት ናይ ርድኡኒ ኣውያታ ኣስምዐታ። ኣብቲ ትሓልፈሉ ዝነበረት መገዲ ብጎቦ ዓይና እንተረኣየት ናይ ፖሊስ ዩኒፎርም ዝወደየ ሰብ ክሓልፍ ሪኣ እቲ ድኹም ሓይላ ኣኻኺባ ናይ ርዱን ኣውያት ኣስምዐት። ካብቲ ብጭካነ ጨቢጥዋ ዘሎ ኢድ ክትወፅእ ፈንጠርጠር እኳ እንተበለት ክሰልጣ ግን ኣይከኣለን። መሊሱ ኣትሪሩ ሒዝዋ። እንደገና ፈቲና። ካብቲ ኢድ ወፂኣ ኣብቲ ማርቻቤዲ ጦፋ ኢላ ወደቐት። ድኻምን ቃንዛን ዝተሓወሶ ድምፃ ብዙሕ ዝስማዕ ኣይነበረን። ኩሉ ዝሓልፍ ዝነበረ ሰብ ሸለል ኢሉ ሓሊፉ። ሕጂ እውን ካብቶም ብዙሓት ዝሓልፉ ዝነበሩ ፖሊስ ርእይዋ። ንሳ እውን ሪኣቶ። ክረድኣ ተስፋ እኳ እንተገበረትሉ ሓንቲ ኸይገበረ ግን ሓሊፉ። ቁሩብ ትንፋስ ከይረኸበት እቲ ኣቐዲሙ ሒዝዋ ዝጸንሐ ጨካን ኢድ ብጨካን ኣተሓሕዛ ሒዙ ርእሳ ንቁልቁል ገይሩ መገዱ ቐጸለ። ኩሎም ሓለፍቲ መገዲ ይኹኑ ፖሊስ ግዲ ኸይገበሩላ ነናብ ጉዳዮም ምኻዶም ተስፋ ዝቖረጸት ትመስል። በቲ ካብ ኣካላታ ዝወፅእ ዝነበረ ደም ዛርዩ ናብ ርእሳ ክውሕዝ ተሰምዓ። ዘድሕን ኣይተረኽበን። ዕውልውል ክብላ ጀሚሩ። ህይወታ ኣብ ስጋት ኣትዩ፣ ነቲ ዘይተርፍ ሞት ድማ ብዓይኒ ሕልናኣ ኸድህስሶ ጀመረት። ሞት ርግምቲ እናረኣኻያ ብስቅያት ክትከዳ ክትሓስም እናበለት ብውሽጣ ተረገመት። ኣብታ ናይ መወዳእታ ትንፋሳ ካብ ኣካላታ ትፈላለየላ ሞት ምስ ፈጠሪኣ ኸኣ ከምዚ ኢላ ተራገመት። እዋይ ደርሆ ኾይንካ ምፍጣር ክሓስም በለት። ኣብ ዝተፈላለዩ ዒድን በዓላትን ዝሕረዱ ደርሁ መዘከርታ ትኹነለይ ብምባል ከኣ ህይወታ ዛዚማ። ጽቡቕ። ናይ መጀመርታ ኣክሽን ተባሂልካ ዝሰራሕካ ፊልም እንታይ ነይራ? እንታይ ጦብላሕታ ኣሕዲራትልካ? ላዕሊ ኩሉ ኸ ስለምንታይ ኢኻ ተዋሳኢ ኮንካ? ናይ መጀመርያ ዝተዋሳእኩ ኣክሽን ቪዛ እያ። እታ ቪዛ ትብል ፊልም እያ። ሽዑ እቲ ኣብዚ ኣይነበርኩን ኣነ፣ ኣብቲ ዝመጻእኩሉ ግን ንዓ ገለ ኢሎም በዓል ፍስሃ ወርቅነህ ስቕ ኢለ ኮፍ ኢለ ርኢ ስለ ዝነበርኩ ምሶም ኣብቲ ዝመጻእኩሉ እቶም ዶ ገለ ኢሉ እዩ ዘእትወኒ ሽዑ። ኣነ ሕጂ እዚኦም ንፉዓት ተዋሳእቲ እዮም፣ እዚኦም ክገጥም ኣይክእልን እየ። ድሓር ካሜራ ኸኣ ኣይፈልጣን። ምስ ካሜራ ከምዚ ኢለስ፣ ተራኺበ ኣይፈልጥን። ክላ ነብስኻ ስለ ዘይትፈልጦ ኢኻ ንዓ ጥራሕ ኢሉ የእትወኒ ማለት እዩ። መዓስ እዩ ዝኸውን ዘሎ እዚ? ክንደይ ዓመታት? 2001 መጨረሻ ማለት እዩ። ሕጂ ዋ፣ ሽዑ ኣስመራ ስለ ዘይነበረ ሽዑ እየ መፅአ ኣስመራ ማለት እዩ። ሕጂ እቲ ካራክተር ከኣስ ሰራቒ ከምዚ ፎርጅድ ቪዛ ዝሰርሕ ገለ እዩ። ሕጂ ንዕኡ ከመይ ጌርካ ፎርጅድ ንሰብ እንዳሰራሕካ ገለ ኣብ መጨረሻ ተኣሲሩ እቲ ካራክተር። ሕጂ እዋ ንፉዕ ተዋሳኢ ገለ እብሉ። ኣነ ኸኣ እንታይ ይመስለኒ ከምዚ ሞራል ክውኒ ገለ ኮይኑ ስማዕኒ። ኣነ እዚ ብዙሕ ምናድ ኣይፈቱን እየ ብነብሰይ። ቤላ ቤላ ተይልኒ ሰብ ኣይ፣ ብዙሕ ኣይኮንኩን። ምሻለኪ? ዘሽከርከረሉ እዩ ዝመስለካ? ከምኡ ኮይኑ ስማዕኒ። ከሐጉሰኒ ኢሉ ገለ ኮይኑ ስማዕኒ። ሕጂ እሳ እታ መጀመርያ እታ ቪዛ ትብል ነይራ ማለት እዩ። ድሕሪኡ ካብኣ ዝወሰድካዮ ተመክሮ እንታይ ይመስል ነይሩ? እስኪ ብትቐጽሎ ዝቐጸለ ስራሓትካ? ካብኡ ደኣ እቲ ክሳይ እዩ። ድሕሪኡስ ነቶም ተዋሳእቲ እቲ ባህሪ ናይ ኣርቲስት ኣብ ኣስመራ ዝነበሩ ብቕሩብ ክረኽቦም ክላለዮም ምስ ጀመርኩ ግዜ ኣይወሰድኩን ማለት እዩ። ቀልጢፈስ፣ እሳ ሰሪሐ ቀልጢፈ ናብ ሳይድ ራሚኖ ሰሪሕና። ሕጂ እቲ ግሬድ ቀልጢፉ እዩ ወሲኹ። ሕጂ ብትስ ዝሃቡ ይሃቡን ኢለ እየ ኣትየ። ሸብቲያ ደኺሮስ ነብሱ መሓረ ሽዑ እንታይ ኢሉ፣ "እዚ ወድስ ድምፁ ገለ መሊኡ ተዋሳኢ እዩ" ገለ ኢሉ፣ "ስሞን ሓጎስካ ተዋሳኢ እዩ" ገለ ብሎ። ሽዑ ኣርያ እታ ሜን ኣክተር እዩ። ጽቡቕቲ ገለ ፈትዮ ገለ ኢለ። "ክንደይ ኢኻ ትብለና?" እንታይ ኣይፈልጦን እየ። ወደሓን 8 ክንበካ ኢና። 8,000። ኦኬ ኢለ። ንዓ በለ። 10 ጌርና ኣልካ ኣለና። ፖሊስ 10 ኣነ ሽሕስ ከምዚ ገይረ ሒዘ ኣይፈልጥን እዩ። 10 ዝበሃል ዘሎ። ሽዑ ከዓ ክብሪ ነይርዎ ገንዘብ ደሓን ቫልዩ ነይርዎ። ሕጂ እሳ ፅቡቅ ተዋሲእና። እንታይ ኮይኖም ከምኡ ኢሎም ኢልካ ትሓስብ? ሕጂ ኮንካ ክትሓስብ? ዋ እንዲ እንታይ እሞ ክብሎ እየ? ከመይ 10 ኢሎምኒ? ሸሞንተ ኢሎምካ ሕረ ኢልካ፣ 10 ኢሎምካ ሕረ ኢልካ። ደንጊፀ ይኾን፣ እዚስ መስኪናይ ገለ ኢሉ ኾን። በቲ ዓቕልኻ ሪኢሉ። ዓቕልኻ ፅቡቅ እዩ። ድሓር ሽዑ ብዛዕባ ገንዘብ ገለ ብዙሕ ኣይኮነን ከዓ ሰብ ነይሩ ሽዑ። ቁሩብቲ ውሑድ ገንዘብ በረኸት ነይሩ። ኣብ ዝኾነ ገዛ እተን ቁሩብ ትረኸበንሲ ደሓን እኹላት። ሕጂ እኮ ሰብ ኣብዚ እዋን እዚ ካልእ ኮይኑ ዘሎ። ተረዲእኽኒ? ገንዘብ እቲ ንባዕሉ ኣይኣኽሎ። ኩሉ ሰብ ከዓ ነቲ ገንዘብ እንዳማዕደዎ ኩንጨፍ ትርእይዎ። ሕጂ ኩሉ ምናልባት እቲ ግዜ ኣርሆ ኣቢሉ ልጓም ተገበረልና ኢና ጸሎት ንገብር። ኣሜን ንኹልና። ናብተን ናትካ ስራሓት ክንመጽእ፣ በተን ናትካ ድርሰት ዳይሬክቲንግ ክንደይ ዝኣኽላ እየን ክንጠቕሰን እሞ ድሕሪ ኣብአን ዝሓለፍካዮ ብዶታት እንታይ ይመስል በብሓደ ክንሪአን ኢና። ሕጂ ክንደይ መስለኪ? እፎይታ፣ ራየን፣ ወዲ ኸውታ፣ ሓራም ቀዳማይን ካልኣይን ክፋል፣ ፕላስ እቲ ቀባኣይ ብዒል ጎቦ፣ ድሕሪኡ ከዓ ዝቐፀላ ከምዚ ሞዛይክ ገለ ዩቲዩብ ገለ ኢና ንሰርሖ ማለት እዩ። ድርሰት በየነይቲ ኢኻ ጀሚርካ መጀመርታ? እፎይታ ትብል እየ ጀሚረ። እፎይታ ሲ ከም ናተይ ኢለ ሽዑ ኣፍራይ ገለ ኣፍራይ ግን ሽዑ ከቢድ እዩ። ተዋሳእቲ ንኩሎም በጃኻ እዩ። ኩሎም ክምስገኑ ዝግብኦም ኣብኣ ዝተዋስኡ ተዋሳእቲ። ድሕሪኡ ግን እንታይ እዩ እቲ ዕላማ? ይስራሕ ምዃኑ ትፈልጥ። ይስራሕ ምዃኑ፣ ስራሕ ከዓ ኩሉ ግዜ ክጅምር ከለኹ ከም ባህሪ ክውድእ ምዃነ እየ ክፈልጥ ዘለና። ጀሚርካ ዓጢጢ ምባል ኣይፈቱን። ጀሚርካ ድሕርሕር ገለ ምባል፣ ጀሚርካ ከምዚ እንድዩ ምኽንያት፣ ከምዚ እንድዩ ዝበሃል ነገር የለን። ብዝኾነ መገዲ ክውዳእ ኣለዎ ዝኾነ ስራሕ። ዋላ ጠለይ ጠለይ እንዳበለ ድዩ፣ ዋላ እንዳፈሓኾ ድዩ ክውዳእ ክኽእል ኣለዎ። እዚኣ እታ ከም ዕላማ። ግን ደሓን እዩ እቲ ናይ ምስራሕ ልምዲ እንድሕር ኣጥሪኻ ደሓን እንዳበልካ ትኸይድ ማለት እዩ። ተዘየለ ብዙሕ ናይ ስለ ዝሰራሕካ ብዙሕ ዝርከብ ገለ ኣይኮነን። ከም ፍቕሪ ኢኻ ትሕዞ ነቲ ስራሕ። በቃ። ረኺብካሉ ዘይኮነስ ግን እቲ ሞያ ክቕፅል ስለ ዘለዎ እዩ ዝቕፅል። እወ፣ ዋላ ክተቋርፆ ተደለኻ እውን ኣይተቋርፆን ኢኻ። ከምዚ ወልፊ እዩ። ኩሉ ግዜ ሒዙካ ዝኸይድ እዩ። ክገድፎ ኢልካ ምናልባት ኣብ ዘየለ ሰብ ንዓትካ ዝመስሎ ዘየለ ኣብ ገሊኡ እንተ ኣቲኻ ምናልባት ሽዑ ትገድፎ ትኾን። ኣብ ሕብረተሰብካ ከለኻ ግን ኣይትገድፎን። ንባዕሉ እቲ ሕብረተሰብ ሲ ንክትገድፎ እውን ኣይዕድመካን። እንታይ ደኣ ጠፊእኩምና? ዋ፣ ግደ የለኹም። እንታይ ደኣ ጠጠው ኣቢልኩምዎ ስራሕ? እንታይ ደኣ ከምዚ ገለ ስለ ዝብለካ እንታይ ኢኻ ትኾን ንስኻ? ሕጂ ኩሉ ግዜ እቲ ሰብ ካባኻ ገለ ይደሊ እዩ። ከምኡ ስለ ዝኾነ እዩ እቲ እንታይ ሽሙ? ናብ ወዲ ኸውታ ኸዓ ክንመፅእ፣ እቲ ካራክተር ብኸመይ ኢኻ ተሽም መሪፅካ? ብኸመይ እያ ተበጊሳ? እቲ ሓሳብ ስቶሪ እንታይ ይመስል ኣብኡ ዘሎ? ሶሪ፣ እቲ ወዲ ኸውታ ዝበሃል ሓይሊ ዘለዎ ዓማፂ፣ በቲ ሓደ ኸዓ ሓንጎል ዘለዎ ክዕምፅ ከሎ ብርእሲ ዝዕምፅ ማለት ኣፍልጦ ዘለዎ ዓመፅ እዩ። ሕጂ ኣብዚ ናይ ዕዳጋ ዝግበር ኣብ ሾው ዝግበር ምምንጣላት ናይ ነገራት ካብኡ እዩ ዝብገስ። ሕጂ ኣብ ሾውሲ ብዙሓት ኣብቲ ናይ ንግዲ ነገር ሓደ ነጋዳይ ነቲ ኩሕቶ ክበልዖ እቲ ሓደ ከምኡታት እናተበላልዓካ ከምዚ ናይ ዓሳ ህይወት እዩ እቲ ኣብ ሾው። ኩሉ ግዜ ድሕር ደኺምካ ገሊኦም በሊዖም ኣለዉ ትጠፍእ ማለት እዩ። ሕጂ ከምኡ ስለ ዝኾነ እቲ ንዕኡ ንምባል እዩ እቲ ወዲ ከውታ። እንታይ ርእይቶ ረኺብካላ እስከ ምስታ ናይ ጣዕሚ ምምስሳል ኣለዎ ምስ ክልቲኦም ዓመፅቲ እዮም? የብሉን። ወዲ ከውታ ካሊእ እዩ፣ ጣዕሚ ከዓ ካሊእ እዩ። ጣዕሚ ኣብቲ ናይ ገዝኡ ነገራት እዩ ኣትዩ ክሳይ ዝገብር። ጣዕሚ እውን እኮ ዋላ ዓማፂ እውን ኤገር እዩ፣ እቲ ገፊሕ እቲ ናቱ ሸውሃት። ወዲ ከውታ እውን ከምኡ እዩ፣ ግን ወዲ ከውታ ኣብቲ ናይ ንግዲ ሸነኹ እዩ፣ እቲ ኣብ ስራሕ ዓለም። ግን ኩሎም ሓደ እዮም። እንታይ እቲ ኢልካ ሽም ይፈላለ፣ ግን እቲ ላይን በበይኑ እዩ ናይ ክልቲኦም። ዝረኸብካላ ርእይቶ እንታይ ይመስል? እስኪ ንክትቅፅል ኣተባቢዕካ ዶ ብድሕሪኡ ዝሰራሕካዮ? ዋ፣ ወዲ ከውታ ስኢሉ ተቐፀለ እውን ኣይፀልዎን እዮም። ተዓዘብቲ ኩሉ ግዜ ኣይፀልዎን። ቁሩብ ንሕና ንደኽሞም ንኸውን። ምስቲ ህሉው ኩነታት ናትካ ናይ ውሽጥኻ ድኻም እንተዘይኮይኑ ብዙሕ ኣይኮነን። ኦኬ። ሰብ ፈትዎ እዩ። ዝኸበርኩም ተዓዘብቲ ሙዘሎ ኢንተርቴይንመንት፣ ኣብዚ ሃንሰ መስቀለ ንዕኡ ዝምልከት ናይ ኣውደ ዓመት ከነቕርብ ንእሽተይ ምስ ዝተፈላለዩ ስነ ጥበባውያን ብቴሌፎን ክንራኸብ ኢና እሞ ተኸታተሉና። ሄሎ፣ ሙዘሎ። ሄሎ፣ ፍቓዱ ትኩእ። መርሓባ፣ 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 መርሓባ። እንኳዕ ደሓን ተራኸብና ብሰላም። እንኳዕ ብሰላም ተራኸብና። ብጣዕሚ ነመስግን። በዓላት ከመይ ሓሊፉ? ከመይ ኣሎ ሃንሰ መስቀለ? ኦ፣ ጽቡቕ፣ ጽቡቕ፣ ብጣዕሚ ጽቡቕ፣ ጽቡቕ። ኣምላኽ ይመስገን። ጽቡቕ ሓሊፉ። ብወገንኩም ከ ከመይ ሓሊፉ? ዓመታ ከምዚ እዋን? ኣሜን፣ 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 ኣሜን። ፍቓዱ ትኩእ። ካብ ኤርትራ ወጻእ ናብ ውሽጢ ኤርትራ ንዘሎ ህዝቢ ኤርትራ እንኳዕ ናብ በዓለ ቅዱስ ዮሃንስን መስቀልን ኣብጽሓና እብል። ክቡር ኣርቲስት ፍቓዱ ትኩእ፣ ሓንቲ ሕቶ ክሓተካ እየ እሞ እዚኣ ናባኻ መልሲ። እዚ ሎሚ ዘለናዮ ሓድሽ ዓመት፣ ናይ ግእዝ ማለት እዩ፣ ካብ ዘበነ ወንጌላዊ መን ናብ ዘበነ ወንጌላዊ መን እዩ ኣሰጋጊሩና? ካብ ዘበነ? ንኣብነት፣ ዘበነ ከምዚ፣ ዘበነ ከምዚ እንዲና ንብሎ። ሕጂ እዋ። ካብ ዘበነ ወንጌላዊ መን ናብ ዘበነ እዋ። ወንጌላዊ መን እዩ ተሰጋጊርና ዘለና? ዋው፣ እዚኣ ባይብል መጽሓፍ ቅዱስ ዝመልካ ጥራይ ዝፈልጣ ክፍትና ደኣ ዕድል ተሂብካኒ ክፍትና። እ? ዕድል ተሂብካኒ ክፍትና እምበር እዚኣ፣ እስከ ዕድል ተሂብካኒ ክፍትና ዶ? ኣራይ ፈትን እስኪ። ኦኬ፣ ካብ ዘበነ ሉቃስ ናብ ዘበነ ማርቆስ ድያ ትብል ሓቀይ? እወ፣ ዳርጋ ቀሪብካ፣ እቲ ሽም ሒዝካዮ ስለ ዝጸናሕካ እዩ ዝኸውን እምበር። ካብ ዘበነ ሉቃስ ናብ ዘበነ ማቴዎስ። ንሰብ ከይትነግር እምበር ምነገርኩኻ ነይረ። ኦኬ። ከይትነግር ግን። ንሰብ ካልእ ከይትነግር። ኣራይ፣ ኣራይ፣ ጸገም የለን፣ ኣብሽር። ካብ ዘበነ ማቴዎስ ናብ ዘበነ ማርቆስ ተሰጋጊርና ኣለና ማለት እዩ። ሕጂ እሞ ፍርቂ ነጥቢ፣ ፍርቂ ነጥቢ ተሓሲብለይ ኣሎ ማለት እዩ። እወ። Thank you, thank you፣ ዘሎ ሓወይ። የለ፣ የለ። ብዝኾነ ግን እንታይ ይመስለካ? ነገር ርእየ ኣለኹ። ሓሪስካ፣ ሓሪስካ፣ ኣብዑር ጸሚድካስ ሓሪስካ ትፈልጥ ዶ? እዋይ! ኣታ ዘሎ ሓወይ፣ መንደምዘን ካባይን ካብቲ ብዕራይን ዶሮ እኳ ኣይትብልን ተዓቕመ። ዛህረይ እንድዩ በለ። እምባ፣ ተዓቕመ እዛ ነገትካ እዚ፣ እታ ዶሮ ከማን ኣርባዕተ ሰብና ሓዚነ ዝተዋንጋ እንታ። ዋ። ቆልዓ ብግስ ክብል ከሎ ስለ ዝሓረስ እዩ። ምናልባት፣ ኣብ በኽስታ እንተኾይኑ፣ ኣይተኸስወኒ፣ ብዕራይሲ ኣይመልካን። ቤን ከም ዝኣቱ ከማን ኣይፈልጦን። በርከ ፈቲነ እውን ስለ ዘይፈልጥ። እንተ ኣብ በጊዕ ግን ቁሩብ ምናልባት ሓደ ክልተስ፣ ኣረ ደሓን። ኣይትሕልፈኒ፣ ትንፋሰን ኣሕሊፈ እየ ንኸውን እዩ። ኦኬ፣ ደሓን። ሕጂ ናይ ሆየና ሆየ ዝኾነ ደርፊ ክትበኒ ኢኻ። ሆየና ሆየ፣ ኣባ ኣብርሃም ዓጓ ገለ ዝብል ደርፍታት ኣሎ፣ ሓቀይ? እወ፣ እወ፣ እወ። እስኪ ሃበና፣ ንእሽተይ ሃበና ኣብኡ። እዋይ፣ ያርሲ ነቶም ማሰኛታት ትገዛ፣ ፍቑዝ ዝበለ የብልካን ኣንታ ዘሎ ዓርከይ። ወየ፣ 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 ኣባ ኣብርሃም ዓጓ፣ ከይተጎጓ፣ ወየ ዘይበለ፣ ካባና ሰለ። ስጋዕ ኣብኣ ትፈልጣ እያ። እንድዒ ኸዓ ነዊሕ ግዜ እንዲኻ ቆየ ካብ ዘይንብልካ ዳርጋ 40ን ገለን ዓመት ኮይ። 40 ንኣሽቱ ኮይኑ እንዲኹም ገለኦም እንታይ? ከና ዕድሜና እዋ። ኣራይ የቐንየልና ፍቓዱ ትኩእ። ኣራይ፣ ኣራይ፣ ኣነ የቐንየልና፣ የቐንየልና። ንኹሎም ስድራኻ ሰላምን ጥዕናን ንምነየልካ። ኣሜን፣ ኣሜን፣ ኣሜን። ንኹሉ ሰላም በለለይ። እንኳዕ ኣብጽሓና። እዛ ቻነልኩም ከዓኒ ዳቢራን ማዕቢላን ሓይላን ንኹሉ መንገዲ ተሳትፋ ውሽጥና ደገን ክትኮንካ ተስፋ ንገብር። የቐንየለይ። ኣሜን፣ ኣሜን። የቐንየልና ፍቓዱ። መርሓባ፣ መርሓባ፣ ግርሜሳ። ጽቡቕ። ናብ ካልእ ኣርእስቲ ድማ ክወስደካ። ኣብቲ ቅድም ትሰርሕዎ ዝነበርኩም ስራሓት ምናልባት ምስ መዘናኹም ነይሩ ክኸውን ይኽእል፣ ወላ እውን ብዓይነት ስራሕ ፍልይ ዝብል ነይሩ ክኸውን ይኽእል። ሎሚ ምስ መንእሰያት ትሰርሑ ኣለኹም። እዚ ከመይ ትረኽቦ? ምስ መንእሰያት ምስራሕ ከመይ ንዓኻ? መንእሰያት። እዞም ዘለዉ ሓደሽቲ ተዋሳእቲ። ንሶም ቁሩብ ደየሰማምዓካ ነገር ንእሽተይ እያ፣ እታ ናይ ግዜ ኣጠቓቕማ እዩ። ምስ ኩሎም መንእሰያት ግዜ ሰዓት 4 5 ሰዓት እሰረሎም እዩ ዝመጸካ። ምክንያቱ ኣይርድኦም እዩ ናይ ሰዓት ነገር። ሕጂ ዝበዝሑ ማለት እዩ ኣለዉ ፊክስድ ኦን ታይም ኣለዉ ንፉዓት ከኣ ሰዓቶም። ሕጂ ንኹሎም ኣይኮናን ክንልክሞም ዘለና፣ ግን ዝበዝሑ ግዜ ሓደ ተዋሳኣይ ካሜራ ክንደይ ተዋሳእቲ ኮፍ ኣቢሉ ይዓጽወካ ቴሌፎን። ማነር የለን። ሕጂ እዚ ተዋሳኣይ ደይኮነ እዚ ንዝኾነ ሞያ ከማን ኣይትዕድሞን። ተዋሳኣይ ማለት ዲሲፕሊን ዘለዎ፣ ሰዓቱ ዘኽብር፣ መሳርሕቱ ዘኽብር፣ ስርሑ ዝፈቱን ዘኽብር። እዚ እቲ ኣርቲስት ዝበሃል። ክኢላ ዘይኮነስ ነዚአን ዝገብር ጥራሕ፣ ዋላ ኣይኽኣል። ስርሐይ ኢሉ እንድሕር ኣኽቢርዋ መጺኡ፣ መሳርሕቱ እንድሕር ዘፍቅርን ዘኽብርን ኮይኑ፣ ሰዓቱ እንድሕር ዘኽብራ ኮይኑ፣ እዚ ክቡር ሰብ እዩ። ሕጂ ክብረቱ ኣብዚ እዩ ዝምዘን ሰብ። ሕጂ ብኸምዚ ኣነ ሕጂ ሳምታይምስ ኣሎ ግድን ኢኻ ኣብቲ ቅድም ሕጂ መብዛሕትኡ እንድሕር ርኢኸዮ ኣብዚ ሕጂ ዋላ እቶም ዓበይቲ ኩሉ ግዜ ሕጂ ቆጸራ ተኾይኑ ኩልና እቶም ብዕድመ ድፍእ ዘበልና ንመጽእ ማለት እዩ። እቶም ንኣሽቱ ንስሓቕ ኣብኡ ኮይንና ገለ ማለት እዩ። ዋላ ሓንቲ ስራሕ ስለ ዝኾነ ንስኻ ዓቕሊ ክትገብር ኣለካ ትዕግስቲ። እዚ ሕጂ ኩሉ ሰብ ክመሃሮ ዘሎ እዩ። ሕጂ ብኣርቲስቲ ጥራሕ ኣይኮንኩን ከኣ ዝብለኪ ዘለኹ፣ ኣብ ግዜ ምኽባር ንኹሉ ነቲ ሕብረተሰብ ዝምልከት እዩ። ግዜስ 11 ምጻእ ኢልካያስ 11 ብገስ ካብቲ ቦትኡ። 11 እዩ ክኣቱ ዘለዎ፣ ሓሙሽተ ጎደል ክኣቱ ኣለዎ። እዚ ክሳብ ዘይኮነ፣ ሕጂ እንታይ ኢልዎ ሓደስ፣ መንግስተ ሰማይ ምእታው ቆጸራ ነይሩ እንተዝኾንስ ኤርትራውያን ብምሉእና ኣይምኣተናን ነይርና ኢሉ ሓደ ቀሺ። መን ኢልዎ እዚኣ? ሓደ ቀሺ። ናይ ብሓቂ ሕጂ ዛቱ ምተረኽበን ነይሩ። ስለዚ እቲ ቆጸራ ክኽበር ኣለዎ በሃላይ እየ። ምኽንያቱ ንዝኾነ ሰብ ካብ መግለጺኡ ዲሲፕሊን፣ እቲ ትዕግስቲ ናቱ ኣብ ስርሑ እዩ፣ ክብረት ኣብ መሳርሕቱ። ስለዚ ብኸምኡ እየ ክዛረብ ዝኽእል እምበር ኣብ ክእለት፣ ኣብ ምንኣስ ዕድመ ኣይኮነን። መሳርሕትኻ መሰታኻ እዩ። ግን እዚአን ከኽብር ክኽእል ኣለዎ፣ እዞም ክንብለን ዝጸናሕና። ጽቡቕ፣ ኣኾልና ንዞም ናይ ሕጂ ኣርቲስት ከበልዓልና፣ እዚ ሎሚ ዝስራሕ ዘሎ ጥበብ ከ ኣሰራርሑ፣ ሰራሕቱ ካብቲ ናይ ቀደም ክተወዳድር ከለኻ ንዓኻ ከመይ ትሪኦ እስኪ፣ ከመይ ትመዝኖ? እዋ ሕጂ እንታይ እዩ እቲ ይሓይሽ፣ እቲ ይሓፍስ፣ እቲ ይቐጥን ገለ ክትብል ኣይትኽእልን ኢኻ። እቲ መድረኽ ዝሃበካ ኢኻ ትሰርሕ። ሕጂ እቲ ግዜ ንባዕሉ ወይ ይሕግዘካ ወይ ኣይሕግዘካ። ተረዲእኻኒ? እቲ ባይታ ሕጂ ክድነቑ፣ ኣነ ከድንቖም ጥራሕ ዝኽእል። ምኽንያቱ እንታይ መሲልኪ፣ ምስ ኩሉ ሽግራቱ እናተጻበበ ሰብ ይኸይድ ኣሎ። ፋይናሊ፣ ርህው ምስ በለኻ ዝሓሸ ስራሕ ክትሰርሕ ምዃኑስ፣ እቲ ዓቕሚ፣ እቲ ክእለት፣ እቲ ፖቴንሻል ኣሎ። ኣብ ቦትኡ እኮ ኣሎ። ግን እቲ ግዜ ኣይሓገዘን። ዓቕሚ ስለ ዝሰኣነ ድዩ? ኣይኮነን። ግን ብዙሕ ነገራቱ፣ ናይ ዕዳግኡ ድዩ፣ ናይ ገለ ድዩ፣ ናይ ሞሉ፣ ናይ ዝተፈላለየ ነገራት ንዕኡ ፈንጢስካ ምስራሕ ክሳብ ሕጂ ምጽንሑ እውን፣ ብጣዕሚ ኣነ ንዕኡ እየ ዘድንቕ። ሕጂ ምስቲ ናይ ቀደም ኣወዳዲርካ ሽዑ ሓይሽ ነይሩ ከምዚ ገለ፣ ሽዑ ኸዓ ናቱ ክሳይ ነይሩ፣ ናቱ ርግኣት፣ ናቱ ትዕግስቲ ክሳይ ነይሩ፣ ርግእ ዝበለ ግዜ ነይሩ። ሕጂ ኸዓ ተብተብ እዩ እቲ ግዜ፣ ተብተብ ከዓ ተብተብ ኣትወካ። ከምኡ እዩ እቲ መድረኽ እዩ በቃ፣ ናይ ምስ ግዜኡ እናተቐያየረ ዝኸይድ እዩ እቲ። ነዚ ሎሚ ሰብ ምናልባት ካብ ሰባት ርእይቶ ትሰምዖስ ዩቱብ ምምፅኡ ነዚ ጥበብ ሃገርናስ ገለ ሸነኹ ይሃስዮ ኣሎ። ከምቲ ናይ ቀደም ፅቡቕ ስራሓት ኣይስራሕን እዩ ዘሎ ዝብል ርእይቶ ኣሎ እሞ ኣብዚ ርእይቶኻ ከመይ ይመስል? ዘበን ኣምፅኦ እዩ። ሕጂ እንታይ እሞ ክትገብር እያ? ሕጂ እንድሕር ዩቱብ ጠጠው ኣቢልካ፣ ዩቱብ እኮ ሓደ ተራ ነይርዎ እዩ ነቲ ኣርቲስት። ምክንያቱ ሲነማ ስራሕ የለን። ንባዕሉ ዋላ ኣብቲ ሕብረተሰብ ከማን፣ ኣብ ሕብረተሰብ ሲ ኦሪጂናል ክሕዝ ዝብህግ የለን። ቀዲሑ ክወስድ ግን ኖርማል። ካብ ሞባይል ናብ ሞባይል፣ ካብ ፍላሽ ናብ ፍላሽ፣ ገለ እናጋጨኻ ትኸዶ ነገር። ሽዑ ኣርቲስት እኮ ሰሉት እዩ ዝሰርሖ፣ ዓቕሙ ኩሉ ህይወቱ ይኸፍለሉ። እዚ ኣይረኽቦን። ሲነማ እንድሕር ጠቂዐ ሕጂ እዚ ፖስተር እንድሕር ጌርካ፣ ኣብ ሰሙን ናብ ፍላሽ ትመፅእ እንድያ። ሽዑ ሕምሽሽ ትብል ሞራልካ። ሕጂ ስለምንታይ እዩ ኢልና ብዙሕ መግለፂ እዩ ዘሎ። መምስ ግዜኡ ዝሓሸ ነገር እናመፀ እዩ ዝኸይድ። እዚ መንእሰይ እዚ ከዓ እንታይ መሲሉካ? ፋስት እዩ። ምስ ግዜ እናተቐየረ እናተቐየረ እዩ ዝኸይድ። ዩቲዩብ እንዶ ተዓጾ ኣብዚ ሲነማ ክመፅእ ከሎ ንባዕሉ ግን ንሕና እንታይ እዩ እቲ ፖፑሌሽን ኣይሓግዘና። ግን እቲ ይኹን እቲ ይስራሕ ኣሎ። ዋላ ድኹም ይኹን ኣብ ዝተወሰነ እዋን ግን ሓደ በርቃዊ ክስታይ ከም ዝመፅእ ርዱእ እዩ ማለት እዩ። ካብቶም ሰራሕቱ እዞም መንእሰያት ቀለልቲ ኣይኮኑን። ሃሎ። ሰላም፣ ካብ ምዞሎ ኢንተርቴይንመንት እዩ ዝድወለኪ ዘሎ ገነት። ሃሎ፣ ምዚ ደሓን ዶ? ሰላም ድዩ? ሰላም እዩ፣ ሰላም ዘሎ ሓወይ፣ ከመይ ኣለኻ? ከመይ? ርሑስ በዓል ቅዱስ ዮሃንስ፣ ርሑስ በዓል መስቀል ይግበረልና ክንብል ኢልና ኢና ደው ኢልና። ኣሜን፣ ኣሜን። ንኹልና ኣሕቢሩ። ኣሜን ዘሎ ሓወይ። ከመይ ኣለኻ? ጽቡቕ ኣለና፣ ደሓን ኢና። ጽቡቕ ዘሎ ሓወይ። እዋ። ከመይ ኣሎ እዋናት ገልገለ መስቀለ? ብጣዕሚ ጽቡቕ፣ ጽቡቕ፣ ብጣዕሚ ጽቡቕ ኣሎ ገልገለ መስቀለ ድም ዘሎ ሓወይ። ሕጂ ሓንቲ እንታይ ክሓተኪ፣ ኣብ እዋን ጳጉሜ ደቂ ኣንስትዮ ዝደርፎ ኣሎ፣ "ኣደ ኣብርሃለይ ክወርዶ ማየ" ገለ ዝብል እሞ፣ እስኪ ብድምፅኺ ንእሽተይ ከተስምዐና። ኣደ ኣብርሃለይ ትብል? ወይ ጳጉሜነ ትሕጸባ ዶ ኣብ ማይ ባቑሜን ዝብል ምሽ ኣሎ? ሓደ እሞ እቲ ጎረሮ ደኣ ኣሎ ዲልካ ኢኻ? ኣሎ፣ ስሑል እንዲ ናይ ቀደም። ኣሎ፣ ኣሎ። ኣደይ ብርሃለይ ክወርዶ ማይ፣ ኣደይ ብርሃለይ ክወርዶ ማይ፣ ይብርሃል ቱጋለይ ረድዮ ማይ። በላ፣ በላ፣ በላ። ብጣዕሚ ጽቡቕ ገነታ። ንደርፊ ኣይተዓደለን ጎረሮና ወድም ዘሎ ሓወይ። እኹል እዩ ተዋስኦ ምውሳእ ከዓ እኮ ዝኽእሎ ሰብ የለን። ሕጂ ምሽ ነይራ ጳጉሜን፣ ኣብ ማይ ጳጉሜን ገለ ትብል ከኣ ኣላታ። እወ፣ እወ። እስኪ። ጳጉሜኔ፣ ኣብ ማይ ጳጉሜኔ፣ ትሕጽባ ዶ ኣብ ማይ ጳጉሜ? ጳጉሜኔ፣ ኣብ ማይ ጳጉሜን፣ ትሕጽባ ዶ ትሕጽባ ዶ ኣብ ማይ ጳጉሜን? ቤላ፣ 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 ቤላ። እዋይ፣ ኣዘኻኺርካና ናይ ብንኣሽቱና ተወድሙ ዘሎ። ናይ ብሓቂ እንታይ ረሲዕና ኢና ሕጂ። ጳጉሜ የለ፣ ገለ የለ። ድሕጸብ የለ፣ ገለ። ዋ፣ ኣበይ ኣሎ፣ ኣበይ ኣሎ ኢልካዮ ኢኻ? ዋ፣ ሎሚ ደኣ ጳጉሜን ኣይትሕጸብ፣ ገለ ኣይትሕጸብ። ኩሉ ሰብ ኣብ ባኞ እዞም ናይ ንኣሽቱ ሎሚ ኸዓ ከምኡታት ኣይፈልጡን እዮም። ኣብ ባኞ ኮይኑ እቲ ጳጉሜን። ኣብ ባኞ ኮይኑ። ተቐባሊ። እዚ ሓወይ፣ ብኣኻ ወገን ከመይ ኣለዉ ደኣ በል? ኩሉ ሰላም እዩ፣ ሰላም እዩ ገነታ። ርሑስ በዓል ቅዱስ ዮሃንስ ግበረልኪ ምስ ስድራኺ፣ ምስ ኩሎም ኣሜን። ፈተውትኺ። ኣሜን፣ ኣሜን። ኣሜን። ዓመተ ራህዋ፣ ዓመተ ሰላም ይግበረልና። እወ፣ ዓመተ ምትእኽኻብ። ደገን ገዛን ኩሉ ውሽጥን ደገን ዘሎ ዝተሓቋቑፈሉ ዓመት የምጽኣልና። ኣሜን፣ ኣሜን ገነታ። ኣሜን ወዲ ምዘሎ ሓወይ። Thank you, thank you. ዌልካም። የቐኔለይ እምበር ኣነ የቐኔለይ ወዲ ምዘሎ ሓወይ። Thank you. ናብታ ናትካ ክንመጽእ ኢና። ኣብኡ ክሳብ ዝሃለኻ ማለት እዩ። ክትጅምራ ከለኻ ዝነበረ ሓሳብ እንታይ እዩ? ከም ኣጀማምራኻ ከመይ ይመስል? እዛ ዩቲዩብ ቻነልካ ክትጅምራ ከለኻ። ናይ ዩቲዩብ ኣነስ ሓሲበ ከማን ኣይፈልጥን እየ። ግን ኩሉ ሰብ እንዲ ዝገብር ዘሎ ገለ ሰብ ኢልና ንዕልል ምስ ዳዊት እዮብና። ኦይ ክትገብር ኣለካ ገለ መለ ገለ። እንዴ እንታይ እየ መኽሎ፣ እንታይ እየ ክጨነቕ? ሻሎ ኖ ኖ ኖ ገለ ኢሎም ጣዕ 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 ኣቢሉ ሰብ እዮ ኩለን ኣብታ ኣቢሉ እቱ ኣቢልና ሕጂ ምስ ኣተኻ ገፊሕ ሻሎ ክትጎየሉ ዘይትኽእል መገዲ መፂኡ። ሕጂ ስለ ዝተኸፍተ በብዓቕመይ ማለት እዩ፣ ብዓቕምና ቀስ ኢልና ንከዶ ኢና ማለት ዘህውኽ ምኽንያት የለን። እተን ዘዝሰራሕናየን ንህዝቢ ምቕራብ ከዓ ግዴና ኮይኑ ካልእ ናብ ተዓዘብቱ ተርፍ ማለት እዩ። ክሳብ ሕጂ ካብ ትኸፈተ ዓመት እንታይ ገይራ ዘላ? ቀሪባ እዎ። ዲሰምበር ሕጂ ዓመት ብላ። ክንደይ ዝኣክል ስራሓት ኣውፅሪሕካ ኣለኻ? እንታይ ዓይነት ስራሓት ኢኻ ኣብኡ ተፍርዮ ዘለኻ እስኪ? ሕጂ ዝተፈላለዩ ስራሓት ኣብቲ ናይ መጀመርያ ናይ ኮሜዲ ገለመታት ድሕሪ በብሓንቲ በብሓንቲ እናሰራሕኩ ቁሩብ ክሳይ ገይረ እያ። ባስ ተመርፃ ትብል ንሸሞንተ ክፋል ትኸይድ ሓንቲ ፅዒነላ። ሕጊ ንጉሰ ትብል ከዓ ነይራ ሓንቲ ክፋል፣ ሕጂ ሓሙሽተ ክፋል ገይረ ንዓ እንደገና ክትፀዓን እያ። ሕጂ በብቲ ዘሎ ዓቕሚ ስቕ ኢለ ይኸዶ ማለት እዩ። ብዙሕ ኳሕኩሑ ብዙሕ ኣይፀዓንካን ንዕፀዎ ገለ ዝብል ስለ ዘየለ እቲ ዘሎ ዓቕሚ ተኳሲ ማለት እዩ። ሰለይ እንዳበልካ ማለት እዎ፣ እዎ፣ ዋላ ሓንቲ ዘውኽ የለን። ሄሎ ሚዘር። ሜሮን ካብ ሙዘሎ ኢንተርቴይንመንት ኢና ንድውል ዘለና። ኣንቶ ኣጋጣምኻ ኣብ ስራሕ ዲኺ ነርኪ? እዋ፣ ዋላ ሕጂ ስእሊ ኣለዎ ሚዘር ሓወይ። ብዝኾነ ሕጂ እንታይ እየ ደልየ መሲልኪ? እዋ። ደቂ ኣንስትዮ ኣብ እዋን ጳጉሜን ማይ ክወርዳ ከለዋ ዝደርፎ ደርፍታት ኣሎ። እዋ። እንታይ እዩ ዝብል እሞ ንገርኒ? ተሓጺብክንዶ ኣብ ማይ ባቒውን ጥዕና ኣለዎ። ቀጽሊ። ከመይ እያ ደርፊ? እዋ። ከመይ እያ ደርፊ? ማይ ጳጉሜን ትሕጸባ ዶ? እ? ትሕጸባ ዶ ማይ ጳጉሜን? ባቒመን፣ ኣብ ማይ ባቒመን፣ ተሓጺብክንዶ ኣብ ማይ ባቒመን። እስኺ ክትደርፊ ትኽእሊ ኢኺ? እፍትን። ወሪድኒ ክዛረበሉ እኳ ኣሸገረኒ። እዎ። ኣረ እስኪ እዚ ጽቡቕ እምበር፣ እንታይ ክብለኪ ደልየ መሲልኪ? ዓኾኻይ፣ ዓኾኻይ ክበሃል ከሎሲ እንታይ ይበሃል እሞ? ዓኾኻይ ክበሃል ከሎ? እዋ። ዓኾኻይ፣ ዓኾኻይ፣ ቁራዕ ሓምሊ ይውፃእ፣ ዝዓጠስ ይእቶ። ኣንበሳ፣ ብጣዕሚ ከምኡ ኣቲ ይበሃል። ደሓን ኢኺ እቲ? ዋ፣ እንታይ ደሓን ኢኺ? ኣነ ናይ ዓዲ እንድየ ትፈቱ። ናይ ዓዲ ኢኺ ትፈቱ? ዓዲ እንድየ ትፈቱ። ኦኬ። ግን ናይ ዓድን ጥራሕ እየ ትፈቱ እኮ ኣነ። ሓሪስኪ ትፈልጢ ዲኺ ብዕራይ ጸሚድኪ ኣብዑር? ኣይ፣ እዚኣ ናይ ሰብኡት እንድያ። ዋ፣ ደቂ ኣንስትዮ ዝሓርሳ እንድየን? ናይ ሰብኡት እያ እዚኣስ። ምሽ? እዋ። ኣነ ጸብሒ ምስራሕ እየ ትኽእል። ኦኬ። እዛ ሕጂ እንታይ ንብላ ኣለና መሲልኪ? ናይ ጓል እየ ትፈቱ። እ? ካብ ዘበነ ብናይ ግእዝ ኣቆጻጽራ ማለት እዩ፣ ካብ ዘበነ ወንጌላዊ መን ናብ መን ኢና ኣሰጋጊርና ዘለና ሕጂ? ካብ ዘበነ እንታይ ኢልካኒ? ምሽ ካብ እንኳዕ ናብ ዘበነ ከምዚ ኣሰጋገረና ትብል ኢኻ? ካብ ዘበነ ማርቆስ ናብ ዘበነ ሉቃስ። ኖ፣ እስኪ ኣርምያ። ካብ ዘበነ ማርቆስ ናብ ዘበነ ሉቃስ ኣብቅዓና። ኦኬ፣ ካብ ዘበነ ማቴዎስ ናብ ዘበነ ማርቆስ እያ ትብል። እታ ቅንዕቲ ማለት እዩ። ኣና ትበሃል። ኦኬ፣ ሕራይ። ሕራይ። ብዝተረፈ እንታይ ሕጂ ናይ ዋና መልእኽቲ ክትብዮ ትደሊ? ንኹሉ ህዝቢ ኤርትራ። ጽቡቕ። ብፍላይ ከዓ ንዘይፀዓዱ ሰራዊትና ኸዓ ዮሃና ክብሎም ይፈቱ። እዋ። ሚዛሓወይ፣ ንኹሎም ኣርቲስትና ኸዓ ኣብ ውሽጥን ኣብ ደገን ዘለዉ ብጣዕሚ ከም ደፍቅሮም ክነግሮም ይደሊ። በዚ ናትካ ሚዘ ኢንተርቴይንመንት። Thank you. የቐንየለይ ከዓ ዕድል ስለ ዝገበርካኒ ሚዛን ሓወይ። የቐንየለይ ሜሪ። እሺ። ኣብ መንጎ ስራሕኪ ከዓ ዕድል ስለ ዝሃብክና thank you። ጸገም የለን። ኣነ ከዓ ንህዝቢ ኤርትራ ፍቕረይ ገልጸሉ ስለ ዝገበርካ ሽግር የብሉን ሚዛን ሓወይ። Thank you, thank you. I love you ደቂ ኤረይ ማዕረይ። ኦኬ፣ ቻው። ቻው። ቻው፣ ቻው። ጽቡቕ ደሓን። ናብ ማሕበራዊ ህይወትካ ክንመጽእ ኢና። ካብ ስድራ ቤትካ ናትካ ዝወሰደ ኣሎ ዶ? ኣብ ጥበብ ዝነጥፍ ካልእ ኣካል ኣለኩም ዶ? ዋላ እንዴ፣ መዓስ ከምኡ እንዴ፣ ዝወሰደ የለን። ኣነ ሕጂ ንሳ ነይራ ከምዚ ምስ ዋሪ ገለ ትብል ነይራ። ኣነ ሕጂ ከም ኣረኣእያ ከዓ ክማሩ ድሌት ስለ ዝነበረኒ ትምህርቲ ክሕሸኪ። ምኽንያቱ ርእየዮ ነው። ሕጂ ዋላ ንዝኾነ መንእሰይ ኣየተባብዖን እየ ኣነ ሕጂ ኣርቲስት ክኾነ ኢሉ ፍጹም እየ ዘይተባብዖ። ሓንሳብ ክጸንሕ ኣለዎ ትምህርቲ፣ ብትምህርቲ ዝተሰነየ ኣርት ተመጺኡ ጽቡቕ እዩ። ክሳብ ሽዑ ግን ስልካ እዚ ሕጂ ንዓና ጠዋዊና ዘሎ ኣየሰጉመካን እዩ፣ ንነብስኻ ኣየማዕብለካን እዩ። ሕጂ ሓደ መንእሰይ ኣብኡ ክኣቱ እየ እንተኢልካ፣ ባእ በጃኻ ኢለካ እንታይ ኢኻ ትሰርሕ ኣብቲ ስራሕካ ደይሕሸካ ትብሎ። ናይ ብሓቂ ምኽሪ ማለት እዩ። ገሊኦም ግን ከምዚ ዝብለኪ እንታይ ይብሉኻ፣ እቲ ወደይሲ መውዓሊ ስኢኑ እሞ ኣብዚ ናትኩም ኣዋሳኢ እዩ። ሕጂ እዚ ስራሕ ከዓ ሓደ ናይ ርእሲ ምዃኑ ሰብ ክፈልጥ ክኽእል ኣሎ። ይኹን እምበር ንዝኾነ ግን ምሻለኪ ብትምህርቲ ክስነ ክኽእል ኣለዎ። ደቅኻ ከዓ ክማሩ ክኽእሉ ኣለዎም። ኣነ ከምኡ እዩ ርእይቶይ። ብኸምዚ ቁሩብ ተተሓሒዝና ክንከውን ንኽእል ኢና፣ ግን ቱ ኤክስትሪም ከ ኣብቲ ናይ ታሽሙ ኣይረኣኹን። ናተይ እውን ኮደ መዓስ ኣለኒ ድዩ ኸ? እንታይ እቲ ናይ ጥበብ ኣነስ ኣለካ ይብል እንዳ ተዓዘብቲ ከዓ እንዳ ተዓዘብቲ ዝብሉ። እንታይ ይብሉ እምበር? እወ ግን፣ እወ ብተዓዘብቲ ሓቂ እሱ ስለ ዘተባባዕካ እንዲኻ ትቕጽል። ግን ብሕጂ ጀሚሩ ሰብ ኣብ ክንዲ ክሳይ ዝገብር ሃይ ግሬድ ተማሂሩ ተመሊሱ ንዕኡ ከጽንዖም ክሰርሖም ይመርጽ ኣነ። ተባብዕ። ነቶም ንኣሽቱ እየ ኣነ ከምኡ። ንኹሎም፣ ንደቀይ ጥራሕ ኣይኮንኩን። ንኹሎም። ጃን ክዋሳእ ተዝብለካስ ኣይመተባባዕካን ማለት። እዋ፣ መጀመርያ እቲ ክእለት ክመምራነ፣ ካልእ እንታይ ትኽእል ስራሕ ምበልኩ። ብጀካ ብጀካ እዛ ክትዋስእ እያ ትደሊ እዚ። ኖ፣ ይግረምኪ፣ ኣነ ወዲ ሓፍትና ዝብጽሓና እዩ። ሜካኒክ፣ ከመይ ዝበለ ፊኖ ሜካኒክ። ኣነ ሳዕሳዓይ ክኸውን እየ ኢሉ ገርጊርዋ ነድዩ። ኢማጂን፣ ወይ እቲ ርእሲ ናበይ ጠዊዎ ኣሎ። ሽዑ ደሓን ምስ ደልዮ ናባይ ኢለ ወሰዳቱ። እንታይ ኢኻ ኾንካ ኢለ። ኖ ማለት ክስዕስዕ። ኣብቲ ገዛኻ ከበሮ ጌርካ ሳዕስዕ ባዕልኻ። እንተዘየለ እቲ ሞያ ሒዝዎ ዘሎ ዓብዪ ሞያ እዩ። ሜካኒክ ማኪና ፈትሕ፣ ገለ ገብር፣ ሞተር የዕምር፣ ኩሉ እዩ ዝኽእል። ካብ ስራሕ እዚ ተወፂኻ ክንበኣስ ኢና ኢለ። ኣርቲ ቀስ ኢልካ ሓደ መዓልቲ ክትኣትዋ ደፎ ሕጂ ገለ ኢለ። ድሓር ቁሩብ ብግስ ምስ በለ ገዲፈ በቃ ኣብታ ሞይኡ ተመሊሱ ማለት እዩ። ሕጂ ክሳብ ከምዚ ኣለዉ። ነቲኦም መዛኖም ስለ ዝርእዩ ድዩ ዋላ ገለ ድዩ ገለ ቁሩብ ክሳይ ገብረካ እዩ የብለካ። ደሓን በል ነዞም ክጅምሩ ዝሓስቡ ዘለዉ ሞራሎም ከይሰበርካዮም ከለኻ ኣብዚኣ ኣለካ። ኣነ ክጅምር ዝደሊ ዳ ክጅምር ይኽእል እዩ። ግን ኣነስ እቲ ምስ ጀመረ ዝመፆ እየ ዝነግሮ ዘለኹ። Exactly. ኦኬ። ኣብ ስራሕካ ኸ እንተሪእና ንትሬኒንግ ብዙሕ ኣይትደፍእን ኢኻ መስለኒ። ሎም ዝሃብካዮ ስክሪፕት ፅባሕ ስእሊ ክትጅምር ትኽእል ኢኻ። ካብኡ ኢኻ ከም ዝሰማዕክዎ ማለት እዩ። ትሬኒንግ ብዙሕ ክሳይ እንኳን ወላ ከመይ እዩ ኣሰራርሓኻ? እንዴ፣ ኣነ ኮንሰንትሬሽን ነቲ ሰብ ፀቕጢ ክትገብረሉ ትክእል ኣለካ ባህላይ እዩ። ትህቦ ዶ ኣብ ገለገለ ተዋሳእቲ ኢኻ ትሪኦ። ገሊኦም ምስ ሃብካዮም ፅቡቅ ገይሮም ዘፅንዑ ኣለዉ። ገሊኦም ከዓ ትቕብል ኣቢሎም ይትረኣስዎ እሞ ሽዑ ካብቲአን ፖርሽን ናይ መን እዩ መን ዳሃበን ናይ ልዋም ሽዑ ክስታይ ይገብሩ። ንኽግደስ ግን እንታይ ትብሎ? በቃ እዚኣ ትወስዳ ኣለኻ፣ ሕጂ ተሰማሚዕኩም። ተሰማሚዖም ድሕር ዝኸይድ ሃልዩ፣ ኣብዚ 4 መዓልቲ ስእሊ ክንጅምር ኢና ትብለና። ውሽጢ ኣነ ብውልቀይ ክሳኣል ይኽእል እየ፣ ወላ ንፅባሒቱ ናይ ካልእ ሰብ ትኾን። ኣብቲ ናተይ ግን ክሳየ ዝገብር ድሕሪ 5 መዓልቲ ስእሊ ኣለና ኢለ እሱ ቀልጢፉ የፅንዕ ማለት እዩ። ሕጂ ንፀቕጢ ንምግባር እዩ እቲ ቀንዲ። ስቕ ተልካ ግን ስእሊ ክሳብ ዝጅመር ኢሎም ስቕ ይብሉ። ሽዑ ስእሊ ክንጅምር ምስ በልካ ሽዑ ሕዝዎ እቲ ስክሪፕት ኣብኡ ከዓ ኣሎ ፀገም ከምኡ ስለ ዝኾነ ቁሩብ ኣውፅእ ከብለካ ካብ ዝፀንሐ ዕላል በል። ቅንያት ሃንሰ መስቀለ ሆየ ንውልዕ ኢና። ስለምንታይ ከም ዝውላዕ ትፈልጦ ዶ? ኩላታ ሆያ ሆየ ክሳብ መወዳእታ ከ ትፈልጣ? ተዜማ ምስ ትርጉማ በለልና እስኪ። እዋይ። ስለምንታይ ከም ዝውላዕ? ዘገርም እዩ። ሕጂ ይፈልጦ ነተይለክስ። ደሓን ብሓባር ካብ ተዓዘብቲ መልሲ ንፅበ። እወ፣ ተዓዘብቲ ክምልሱልክ ኣለዎም እምበር እዚስ። እምበር ከ? ኣነ? ኢልካ ትፈልጥ ዶ? ሆየ ሆየ? ንእሽተኻ ወላ ገለ? ቀደም። ቀደም ደሓር ኣነ እሞ እንታይ ድዩ? ሕጂ እሱ እኳ እቲ ፀገም ናተይ እኳ። ወዲ 14 ወፂአ ነይረ። መዓስ ሕጂ ናይ ሆየ ግዜ ክዝክሮ? ምስ ተመለስኩ ኸዓ ሰብኣይ ኮይነ እየ። ጎቢዝካ። ሕጂ ኣብ ክልተ ዝተንጠልጠሉ ነገራት ብዛዕባ እዚ ባህላዊ ነገራት፣ ሕጂ ከማን ሳላ እዚ ኣርት ከማን ደሓን ሓፈሻዊ ብዙሕ ነገር ኣይጠፋን እቲ ባህላዊ ነገር፣ ግን ዲቴይልስ ከምዚ ዝበልክዮ ሕጂ ስለምንታይ እሞ ከምኡ ፅሒፍክዮ ተለኽስ? ከም ሕቶ ኣቕሪበልካ ደሓን። ብሓባር መልሲ ክንፅበየላ ኢና። በቃ ንፀበየላ። እታ ዜማ ከ ትፈልጣ ዲኻ? ዋ፣ እሱ ዳ ፈልጦ። ምስ ትርጉማ ትፈልጣ ኢኻ? እታ ዜማ? እስከ ቁሩብ በላ እሞ፣ እዚ ማለት፣ እዚ ማለት እንዳበልካ ኣለኻ። ሆየና ሆየ፣ ሆየ ዘይበለ ካባና ፈለ፣ ሆየና ሆየ፣ ኣባ ኣብርሃም ዓጓ ክጎይ ተጎጋ፣ ኣባ ኣብርሃም ጢጡ ክጎይ ጠሪጡ፣ ሆየና ሆየ፣ ሆየ። ቁራዕ ሓምሊ ውፃእ፣ ጋዕ ጠስሚ እቶ ኣለዎ። እሱ ኸ ኣሎ፣ ቁራዕ ሓምሊ ውፃእ፣ ጋዕ ጠስሚ እቶ፣ ምኽንያቱ ሽዑ እቲ እቶት ስለ ዝኣቱ፣ እዋን እቶት ስለ ዝኾነ መስከረም ማለት እዩ፣ ዓፂድ መኸዳ ገለ ስለ ዘሎ፣ እሱ እቲ ካብ ክረማት ናብ ቀውዒ ገፅና ከዓ ስለ ንሰጋገር። ዋ፣ ትሰጋገር ኣለኻ፣ ስገመ ረዳኢተይ እንዳበልካ ከዓ ኣሎ። ስለምንታይ እያ ስገም ረዳኢተይ ትበሃል? ካብቲ ኩሉ እክሊ ንምንታይ ስገም ተመሪፃ? ሕጂ ስገም ቀልጢፋ ስለ ትኣቱ ካብ ዝኾነ እኽሊ ነቲ ዝፀንሐ ናይ ቁጠባ ፀገማት ቀልጢፋ ስለ ትሽፍን ክኸውን ይኽእል። ከም ኩሉ ከዓ ስለ ትስራሕ ከዓ ኮይኑ ይስምዓኒ። ኩሉ ከዓ ቅጫ ትኸውን እያ፣ ገዓት ትኸውን እያ፣ ቆሎ ትኸውን እያ፣ ጥሕኒ ትኸውን እያ። ጥሕኒ ትኸውን እያ፣ ብኹሉ ትኸውን እያ ስዋ፣ ካልእ ኣሎ። ስለዚ ስገም ሸዊት ኣትያስ ርድእ ስለ ተብለካ ረዳኢተይ ትበሃል። እዛ ከም ማለት ከምዚ። ጎጎ ስገም ከዓ ትኸውን እያ። ፊፊ። ሄሎ። ሰላም፣ ከመይ? ካብ ሙዘሎ ኢንተርቴይንመንት እዩ ዝድወለኪ ዘሎ። ትሰምዕኒ ኣለኺ ዶ? እዋ፣ መን ክብል? ወዲ ሙዘሎ እየ፣ ካብ ሙዘሎ ኢንተርቴይንመንት። ሃ? ወዲ ሙዘሎ፣ ወዲ ሙዘሎ። ዋይ፣ ሙዚ ሓወይ። ሰላም ድዩ? ሰላም እዩ። ከመይ ቅንያት ኣውደ ዓመት ከመይ ኣሎ ምሳኺ? ጽቡቕ፣ ጽቡቕ ብጣዕሚ። ዋ፣ ንዕባ ብጣዕሚ ጥራሕ ኢልኪ እቲ ጣዕምኻ ንገርና። ቁርጽ ኣይተብልዮ። ብጣዕሚ ኢልክስ ቁርጽ ኣይተብልዮ። እስኪ ኣጠዓዕማ ኣቢልኪ ንገርና። እንታይ? ከመይ ተሕልፍዮ ኣለኺ ቅንያት ኣውደ ዓመት? ምኽንያቱ ካብ ቅዱስ ዮሃንስ ክሳብ መስቀል በዓል እዩ ኩሉ። ጽቡቕ፣ ጽቡቕ። ኣውደ ዓመት እሞ ከምዚ ንዓመታ ከም ናይ ሎሚ ኣውደ ዓመት ከማን ዝጽቡቕ ኣውደ ዓመት ኣይሕለፍናዮን። ግርም፣ ግርም። በጊዕና ሓሪድና፣ ድሎትና እንዳበላዕና፣ ምስ ስድራ ቤትና፣ ምስ ጎረባብትና ተሓቋቒፍና ኣሕሊፍናዮ። ጽቡቕ፣ ጽቡቕ። ሕጂ እንታይ ክሓተኪ ደልየ መስለኪ፣ ደቂ ኣንስትዮ ኣብ እዋን ቅነ ባቑሜን ዝደርፎ ደርፊ፣ ኣደ የብርሃለይ ኮርዶና ገለ ዝብል ኣሎ። ባቑሜን? እወ። ትደርፎ ደርፊ? እስኪ እወ፣ ዝደርፎ ደርፊ እስኪ ብናትኪ ድምፂ ክንሰምዖ ደሊና። ድደርፎ ኣብ ጋውሜን ደቂ ኣንስትዮ። እዋ፣ እዋ፣ እዋ። እዋ። ጋውሜን፣ ማይ ጋውሜን፣ ትሕጸብ ዶ ማይ ጋውሜን። ኣደይ ብርሃለይ ክወርዶ ማየ ኸኣ ትብል ኣላ። እዋ። እስኪ። ኣደይ ብርሃለይ ክወርዶ ማየ፣ ኣደይ ብርሃለይ ክወርዶ ማይ፣ ብርሃልኪ ጓለይ ረድዮ ማይ። ኣደይ ብርሃለይ ክወርዶ ማይ። ማይ፣ ኣደይ ብርሃለይ ክወርዶ ማይ፣ ብርሃልኪ ጓለይ ረድዮ ማይ። ቧዕ፣ መረዋሕ እዩ ድምፂ። ካብ ተዋሳኢት ደራፊት ኮ መሓሸኪ። ደሓን። ሚዞሎ ኢንተርቴይንመንት ከዓ ትምውለና እሞ ንደርፍ። ኩሉ ነጣምሮ ደሓነ። እዋ። እዋ። ካልእ እንታይ ኣሎ? ዮሃና ትብልዮ ንመን? ዮሃና፣ ብመጀመርያ ንሓይልታት ምክልኻል ኤርትራ። ኦኬ። ካብኡ ብምቕጻል ከዓ ኣብ ውሽጥን ኣብ ደገን ንዘለዉ ኤርትራውያን ኣሕዋትና፣ ያ። ብፍላይ ከዓ ምእመና ክርስትና። እዋ። ኦኬ። ቀጺለ ከዓኒ ንሚዞሎ ኢንተርቴይንመንት እዚ ዕድል እዚ ብምሃብካ ኦኬ። ከየመስገንኩኻ ክሓልፍ ኣይደልን። ቴንክ ዩ፣ ቴንክ ዩ ፊፊ። ዩ ወልካም፣ ዩ ወልካም ሙዚ ሓወይ። ቴንክ ዩ። ሕራይ ናብቲ ቀጻሊ ሕቶታትና ከይሰገርና ከለና ንዓይ ትሓተኒ ዝኾነ ሕቶ ኣለካ? እዋ፣ ሕጂ ንዓኺ ኸኣ ሓንቲ ሕቶ ክሓተኪ። ካብ ዘበነ ወንጌላዊ መን ናብ ዘበነ ወንጌላዊ መን ኢና ተሰጋጊርና ማለት እዩ። ሕጂ እዚ ዓመት እዚ፣ እዚ ሓድሽ ዓመት ናይ ግእዝ። ኣነ በዳ ዱብ ኣቢልካለይሲ ከየዳለኻኒ ዳ። እዋ፣ ከምኡ እንድዩ ኣዳሊኽኒ ዲኻ? ሕጂ እዚ ሓትኒ ጸናሕኪ እኮ ከቢድኒ ጸኒሑ። ኣይፈለጥኩን። እዚ ኩሉ ዝጸናሕናዮ ዘበነ ማርቆስ ይመስለኒ። ተዘይተጋጌ ጌጋ ክልኣለይ። ኣይፈለጥኩን። ካብ ዘበነ ማቴዎስ ናብ ዘበነ ማርቆስ ተሰጋጊርና ኣለና ማለት እዩ። ከምኡ ድዩ? ትብለኒ ኣለኻ። ኣይፈለጥኩን። እፍረድኻ ኸኣ። ከምኡ እዩ፣ ከምኡ። ና፣ ና፣ እዛ ሕቶ እያ። ግን ኣነ ሕጂ ጓል ኣንስተይቲ ስለ ዝኾንኩ ኸኣ ኣብ እዋን ጳጉሜን ደቂ ኣንስትዮ ክሕጸባ ክወርዳ ከለዋ ዝደርፍኦ ደርፊ እስኪ ንእሽተይ ብዜማ ናትኪ ክሰምዖ ምደለኹ። ጳጉሜን ኣቦይ ጳጉሜን ትሕጸባ ዶ ማይ ጳጉሜን። በቃ። ኣደይ ብርሃለይ ከዓ ትበሃል ሻው። እስኪ። ኣደይ ብርሃለይ ክወርዶ ማይ፣ ኣደይ ብርሃለይ ክወርዶ ማይ፣ ይብርሃልኪ ጓለይ ረድዮ ማይ ካብ በሃል። ሕብሪ ድምፂ ከማን ጽቡቅ። ክጅምር ደሞ ጥበብ። ቁሩብ መሓሸ። ኣንቲ ዳ ምትብባዕ ዓቢኻኒ እምበር። ኦኬ፣ ክንቅጽል ናብ ሕቶታትና። ኣብ ስራሕ ከለኻ ካብ ዘጋጠመካ ኣዝዩ በዳሂ ነገራት እንታይ ትዝክር እስኪ? መቸም እታ ቆልዓ ወደይ ኣብ ትምህርቲ እየ ረሲዐዮ። ሽዑ ግዜ፣ ብኹሉ እዩ። እታ ቀዳመይቲ ፊልም ምስል ባዕለይ ይኣሊ፣ ባዕለይ ይዋሳእ፣ ባዕለይ ኩሉ ባዕለይ። ሽዑ እንታይ ይብለኒ፣ ጆን ነይሩ፣ እሰይ ከዓ ነይሩ፣ ይሕግዙኒ ነይሮም። እንታይ ይብሉኒ ሽዑ፣ እሞ ክንከይድ። ኦኬ፣ ኪዱ ይብሉ። ኣብ ስጋት ሽዓስ ሰዓት ኣኺላ ነይራ ናይቲ ቆልዓ መዋለ ህፃናት ነይሩ። ሕጂ ሳዋ ኣሎ ዋላ። ሽዑ ረሲዐያ ስቕ ኢለ። ሳል፣ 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 ሳል። መጨረሻ ሰዓት 2፣ 11 ይኸወት ዝግብኦ። ልክዕ ሰዓት 2 ትዝ ኢልኒ። ኣብ ካሜራ ኣለኹ ከምዚ። እውይ። ገለ ኢለ ሰንቢዶም ሕጂ ከምዚ ገሊኦም በዚ ተሒዞም ዝሓመምኩ መስሎ። ወላ እቲ ደሓን ገለ ኢለ። ሽዑ በቃ በጃ ዓብዳት ኢለ ዓብዱረዛቅ ነይሩ። ከይዱ ከምጾም እንዳ ማርያም እዩ ዝመሃር ነይሩ እቲ ቆልዓ። እስከ ደ ሕጂ እተን መማህራን ከኣ ንዘይፈልጦ ሰብ ኣይህብዎን እዮም። ሕጂ እሱ ናይቲ ግዜ ምንዋሕ ከኣ እቲ ቆልዓ ተዳሂሉ ጸኒሑ፣ "ትፈልጦ ዲኻ ነዚ?" ገለ ኢሎማ። "ኣይፈልጦን" ኢሉ። "ፈልጦ ኢኻ?" ሽዑ እንደገና ከዓ እታ ኣይፈልጦን እየ ይብላ ኣሎ ዝወዲ። ደው ኢለ ሽዑ ሓንቲ ዓባይ ሓሶት ሓስየ። ናብ ሳምሶም ትካቦ እቲ ዳይሬክተር ደው ኢለ፣ "ኣታ ቆልዓ ከምዚ ኮይኑ ኣሎ" ገለ ኢለ። "ወድኻ ድዩ?" ይብለኒ። "እወ።" "እንታይ ደኣ ዘይትነግረና እታ?" ገለ ኢሉኒ። ቀብሪ እንዲና ኸይድና፣ ማኪና ተበላሽያ መገዲ ገለ ኢለ። መን ቀቲልካ ሽዑ? እንድሕር ዋላ ሓንቲ ቀብሪ ጥራሕ ኢለ። ገለ ኢልና ሃብኦ ኢልዎን ሂብዎ። ያ ሕጂ ብጣዕሚ ሽዑ እንታይ ኢለ ነይረ? ኣብቲ ኣኼባ ናይ ወለድን መምሃራን ቆልዓ ይርሳዕ፣ ገለ ይርስዑ፣ ገለ መለ ክብሉ ሰምዕ። ወለዲ እዮም ቆልዓ ይርስዑ፣ ገለ መለታት፣ ገሊኦም ሰዓት 4 ወስዶም፣ ገሊኦም ገለ ገለ ኢሉ፣ ገለ ኢለ። ተመኪሐ ኸይደ። እዚኦም ሳክት እዮም። ድሕሪኡ ናባይ መፂኦም ማለት እዩ፣ እዛ ዝብለኪ። ከምዚ ምስ ኮነ እዮም ዝርስዕዎም ማለት እዩ። ገለ ኢለ። ዘልበኒ ይግበርካ ኮንካ ማለት እዩ ባዕልኻ። ካብዞም ክሳብ ሎሚ ሰሪሕካዮም ዘለኻ ጠባያት ኣብ ተዋስኦ እስኪ ደስ ኢልካ ዝተዋሳእካዮ፣ ፈኺስካ ዝተዋሳእካዮ ናይ? ደስ ኢሉኒ ዝተዋሳእኩ መብዛሕትኡ ኣብ መስቀላዊ ሕጂ ኣቶ ኣለም ኮይኑ ዝሰርሕ ደስ ይብለኒ። ዋላ እቲ ኣብ ኩሉ ኣብ ዝበዝሕ ካራክተራት ደስ ከይበለኒ ከዓ የሰርሖ። እቲ ፅቡቅ ናተይ። ግን ስክሪፕት ክትቅበሎ ከለኻ ጠባይ ስኒዕካ ባህ ደይልኒ ኣይቅበላን። ሕጂ ዝኸፍአ ሓደ ከም ገለ ዓይነት ካራክተር ኣምፂኦም ላይ ኣብዚ ፀኒሖም ሕጂ ወዲና ስእሊ ደስ ኢሉኒ ሰሪሐ እሱ። ሕጂ ነጋ ዝበሃል ካራክተር ነቲ ጣዕሚ ከማን በሊዕዎ ዝኸይድ እዩ ዝመስል። ብጣዕሚ ካብኡ ከም ገለ ዝበኣሰ? ካብኡ ዝበእስ? ከም ገለ እዩ። ግን ብጣዕሚ እቲ ናይ ደስ ኢላትኒ ሰሪሐ። ደስ ይብለካ፣ ደስ ከይበለካ እሞ ክትሰርሕ ከ ይብልካ። ኣርቲስት ዝኾንካ ኣብ ህይወትካ ድኻ ሰብ ከ እንታይ እስኪ ወዲሙ ዘሎ? ሰብ ከሲብካ በቃ። ሰብ እዩ መኽሰብ እምበር። ዋላ ሓንቲ ከምኡ ሽም ደራፊ ኣስ ሰብ እዩ። ካብ ኣርት እንታይ መኽሰብ ኣለዎ? እንተዘይትኸውን ኣርቲስት ኸ እንታይ ዓይነት ሞያ ምሃለወካ? ደስ ዝብለካ ካልእ ሞያ ብጀካ ኣርት ኣሎ? የብልካን ሞያ ብጀካ ኣርቲስት? ኣለኒ። ሳመል። ብዙሕ ነይሩ። ሕጂ ሓደ ካብቲ እስክና ዓለም ምውፃእ እቲ ክስታይ ድዩ? ፈለኛ ሞ ክትኾን ትኽእል። ፋብሮ እኳ ሕጂ ምስቲ ዕድመ ምውሳኽ ክስታይ ትገብሮ። ግን ኣነ ዝኾነ ሞያ ኣይንዕቕን እየ። ዝኾነ ማእቶ ዋላ ሓንቲ ኣብኡ ከዓ ማስተር መበልኩ ማለት እዩ። ከምዚ ከምኡ ኮይኑ ይስማዓኒ። ስቲል ሕጂ እውን ክሰርሕ ይደሊ፣ ክመሃር ገለ እየ ዝደሊ። ናይ ስራሕ ኣካይነት። ይቕፅለልካ እዛ ዘለኻዮ ሞያ። መዕረፊ ክኾነና ኣወል ፈሊሓ እያ። ተዓዘብትና እውን መዕረፊ ክኾኖም ናብ ኣወልና ክነብል። ፅቡቅ። ቁርስኻ ቅረሰልና። ናባኺ እዩ። ካብ መዓስ? ወይስ እቲ ማዕርነቱ እውን በዚኣ ክንረጋግፀ? እቲ ማዕርነት በዚኣ እውን ክንረጋግፀ? በዚ እውን ክኸይድ ኣለዎ። ክንማቐለን ኢና። ኣደ እያ ትቆርስ። ገለ ናባኻ ገለ ናባይ። መኖሮሶ።